ሰላም፣ ከመይ ተምስዩ ዝኸበርኩም ተኸታተልቲ መደባት ኤሪ ቲቪ? ሰዓት 9 ምሸት ኣኺሉ ንሎሚ ሰሉስ 19 ሕዳር ዝተዳለወ ሃገራውን ኣህጉራውን ዜናታት ሒዘልኩም ቀሪበ ዘለኹ ኤፍረም ግደ። ንምክትታልኩም ብኽብሪ እናዓደምኩ ኸኣ ብቐንዲ ኣርእስተ ዜና ፍልም። ሚኒስተር ተስፋይ ገብረስላሴ ኣብ መበል 29 ዋዕላ ክሊማዊ ለውጢ ሕቡራት ሃገራት መደረ ኣስሚዑ። ኣብ ዞባ ዓንሰባ ጎስጓስ ምውጋድ ሃሳይ ልምዲ ኣዕጋቢ ውፅኢት ተረኺብዎ። ሕሩም ሕዛእቲ ደብረ ሲና ኣብ ምስሳን ባህርያዊ ሃብቲ ገረብ ዝምስገን ኣበርክቶ ይገብር ኣሎ። ኣሜሪካ፣ ብሪጣንያን ኣውስትራልያን ሓባራዊ ፈተነ ልዕሊ ፍጥነት ድምፂ ዝውንጨፍ ሚሳይል ንምክያድ ተሰማሚዐን። ጀርመን ልዕሊ 4,000 ሰብ ኣልቦ ነፈርቲ ናብ ዩክሬን ከም እትልእኽ ኣፍሊጣ። ኢራንን ኣዘርባጃንን ኣብ ምድንፋዕ ወተሃደራውን ጸጥታውን ዝምድና ዘተኮረ ስምምዓት ከቲመን። ብሚኒስተር ተስፋይ ገብረስላሴ ዝተመርሐ ልኡኽ ኤርትራ ካብ 11 ሕዳር ኣብ ባኩ ኣዘርባጃን ኣብ ዝቃናዕ ዘሎ መበል 29 ዋዕላ ክሊማዊ ለውጢ ውድብ ሕቡራት ሃገራት ይሳተፍ ከም ዘሎ ዝፍለጥ እዩ። ሎሚ ድማ ንመርገጽን ርእይቶን ኤርትራ ዘነጽር መደረ ኣስሚዑ ኣሎ። ብመልክዕ ጸብጻብ ንዝተዋሃደ ትሕዝቶ ገረመስቀል ገረዝግሄር ከቕርበልና እዩ። ሚኒስተር መሬት ማይን ኣከባብን ኣቶ ተስፋይ ገብረስላሴ ምትሕብባር ንሓምላይ ዓለም ብዝብል ቴማ ካብ 11 ክሳብ 22 ሕዳር ኣብ ባኩ ርእሰ ከተማ ኣዘርባይጃን ኣብ ዝጋባእ ዘሎ መበል 29 ዋዕላ ክሊማዊ ለውጢ ሕቡራት ሃገራት መደረ ኣስሚዑ። ኣብቲ ሎሚ 19 ሕዳር ዝቐረበ ንርእይቶን መርገጽን ኤርትራ ዘነጽር መደረ፣ ሚኒስተር ተስፋይ ኣህጉራዊ ማሕበረሰብ ነቶም ንህይወት ኣብ ሓደጋ ዘውድቑ ሰለስተ ጉዳያት ማለት ክሊማዊ ለውጢ፣ ምንቁልቋል ስነ ህይወታዊ ብዙሕነትን ብከላን ካብ ቀንዲ ኣጀንዳታቱ ገይሩ ካብ ዝሰርዕ ዓሰርተታት ዓመታት ከም ዘሕለፈ፣ ነዞም ቅልውላዋት ውፅኢታዊ ፍታሕ ንምርካብ ብደረጃ መራሕትን ካልኦት ኣካላትን ኣብ ዝተኻየደ ብርክት ዝበለ ርክባት ድማ ነቲ ሸቶታት ንምስማር ዝሕግዝ እማመታትን ውሳነታትን እኳ እንተቕረበ፣ ትፋእ በከልቲ ጋዛት ካብቲ ቀንዲ ምንጩ ንምንካይ ዛጊት ዝተወስደ ስጉምቲ ትሕቲ ትፅቢትን ኣዝዩ ስማውን ከም ዝኾነ ኣነጺሩ። ሚኒስተር ተስፋይ ኣስዒቡ፣ ክሊማዊ ለውጢ ንምምካት ዘድሊ ምወላ ንምጉስጓስ ዝተኻየደ ጻዕሪ እውን ዘነይት ከም ዘይኮነ ብምጥቃስ፣ እዚ ምስቲ መመሊሱ እናኸበደ ዝመጽእን ህይወት ሰባት ዝቐዝፍ ዘሎን ሳዕቤናት ተደሚሩ ንክብደት ኣህጉራዊ ክሊማዊ ቅልውላው መሊሱ ዝኸብድ ስለ ዝኾነ፣ ዝተኣትወ መብጻዕታትን ዝሓለፈ ውሳነታትን ክትግበር ነፍሲ ወከፍ ኣካል ሓላፍነቱ ከልዕል ከም ዝግባእ ኣገንዚቡ። ተወሳኺ ምድንጓይ ተወሳኺ ዘየድሊ ክሳራታት ዘከስዕብ እዩ ዝበለ ሚኒስተር ተስፋይ፣ ኤርትራ ጽልዋታት ክሊማዊ ለውጢ ንምምካት ንእትውንኖ ምቕሉል ዓቕምን ጸጋታትን ብምጉስጓስ ኣብ ምዕቃብ ማይን ሓመድን ምግራብን ዳግመ ምግራብን፣ ምምስራት መሬታውን ባሕራውን ሕዛእትታት፣ ምትእትታው ንደርቂ ሕማማትን ባልዓትን ዝጻወር ዓሌታት ኣካልን ጥሪትን፣ ምትብባዕ ተጠቃምነት ባህርያዊ ድኹዒ፣ ከምኡ እውን ኣብ ምሕያሽ ብቕዓት ምሕደራ ጓሓፍን ምትእትታው ጸሓያዊ ጸዓትን ዘተኮረ መደባት ተሰላስል ከም ዘላ ገሊጹ። ብዘይካዚ ኤርትራ ንከባብያውን ትምህርትን ንቕሓት ዘበርኽ ጎስጓስን ዓብዪ ግምት ሂባ ትሰርሓሉ ከም ዘላ ብምጥቃስ፣ እዚ ዜጋታት ምስ ኣከባቢ ተሳንዮም ክነብሩ መሰረታዊ ከም ዝኾነ ኣነጺሩ። ሃማደኤ ዞባ ዓንሰባ ኣፍልጦን ንቕሓትን ሕብረተሰብ ብሓፈሻ ናይ ኣዴታት ከኣ ብፍላይ ኣብ ሳዕቤናትን ምኽንሻብ ደቂ ኣንስትዮን መርዓ ትሕቲ ዕድመን ንምብራኽ ዝተገብረ ጎስጓሳት ኣዕጋቢ ውፅኢት ከም ተረኽቦ ኣብ ዘካየደ ገምጋም ገሊጹ። ብ15 ሕዳር ኣብ ዝተኻየደ ገምጋም ኣብዚ ዓመት እዚ ሃማደኤ ምስ ሚኒስትርታት ትምህርቲ፣ ጥዕና፣ ዕዮን ማሕበራዊ ድሕነትን ከምኡውን ምምሕዳር ከተማ ከረን ሰፊሕ ጥዕናዊ ጎስጓሳት ከም ዘካየደ፣ ከም ውፅኢቱ ኸኣ ኣገልግሎት ቅድሚ ሕርሲ ዕቤት ከም ዘርአየ ተሓቢሮም። ኣዶ እምበር ጨንፈር ሃማደኤ ዞባ ዓንሰባ ወይዘሮ ኣምና ሓሰንን ፕሬዚደንት ሃማደኤ ወይዘሮ ተኻ ተስፋ ሚካኤልን ኣብ ዘስምዖ ቃል፣ ዕላማ ናይቲ ገምጋም ብቐንዱ ኣብ ስራሕ ንዝተረኣየ ድኻማትን ብልጫታትን ንምድህሳስ ከም ዝኾነ ብምጥቃስ፣ ተራ መሻርኽቲ ኣካላት ንምድንፋዕ ብዝሓየለ ክስራሕ ተማሕጺነን። እዚ ከምዚ ኢሉ እንከሎ፣ ብሃማደኤ ዞባ ዓንሰባ ኣብ ዝተወደበ ስልጠና ዕቤት ናብራ ዝተሳተፋ 62 ደቂ ኣንስትዮ ብ14 ሕዳር ተመሪቐን። ኣብቲ ኣጋጣሚ ፕሬዚደንት ሃማደኤ ወይዘሮ ተኽኣ ተስፋሚካኤል፣ ብዝተፈላለየ ምኽንያት ካብ መኣዲ ኣካደሚያዊ ትምህርቲ ዝተሰናኸላ ደቂ ኣንስትዮ ሞያ ዓጢቐን መጻኢ ህይወተን ዘውሕሳሉ መገዲ ንምንዳይ፣ ማሕበር ምስ ዝምልከቶም ኣካላት ብምርድዳእ መደባት ክሰርሕ ከም ዝጸንሐ ብምግላጽ፣ ሰልጠንቲ ንዝቐሰምኦ ሞያ ኣብ ግብሪ ከውዕልኦ ተላብያ። ኣብ ንኡስ ዞባታት ፎርቶ ሳዋን ሻምብቆን ሕብረተሰብ ብሓፈሻ፣ ሓረስቶትን ክኢላታትን ድማ ብፍላይ ኣብ ምርግጋጽ ብቕዓት ሓመድን ማይን ምሕደራ ባህርያዊ ሃብትን ክኽተልዎ ኣብ ዘሎም ኣገባባት ዘተኮረ ስልጠና ተዋሂቡ። ኣብቲ ብክኢላታት ጨንፈር ዞባዊ ኣገልግሎት ቁጽጽር ዝተዋህበ ስልጠና፣ ሓረስቶት እኹል ኣፍልጦ ዓይነት ሓመድን ትሕዝቶ ማይን ናይ ዝጥቀመሉ መሬትን ክፈልጡን ሳዕቤናት ዘይውሕሉል ኣጠቓቕማ ማይን መሬትን ተገንዚቦም፣ ብሰብ ሞያ ዝተመርሐ ኣጠቓቕማ ክኽተሉን ሞያዊ ምኽሪ ቀሪቡ። ኣብቲ ኣጋጣሚ ኣብ ንኡስ ዞባ ፎርቶ ሳዋ ምምሕዳራት ከባቢ ተልኣይ፣ ሞሎቬር፣ ሆሚብን ፎርቶን ኣብ ዓይነት ሓመድ ናይቲ ከባብን ጨዋምነቱን ዳህሳሳዊ መጽናዕቲ ከም እተገብረ ከኣ ተሓቢሮም። እቶም ክኢላታት ብዘይካዚ ኣብ ክረምታውን መስኖኣውን ሕርሻ ዝነጥፉ ሓረስቶት ጎኒ ጎኒ እቲ ሕርሻዊ ምህርቲ ንምዕባይ ዘካይድዎ ጻዕሪ ንድሕነት ኣከባብን ባህርያዊ ሃብትን ልዑል ግምት ክህብዎ፣ ከምኡውን ትሕዝቶ ሓመድ ዘድኪ ሜላ ኣወጊዶም ባህርያዊ ድኹዒ ከዘውትሩን ቆጣቢ ስርዓት ኣሰታትያ ማይ ክጥቀሙን መኺሮም። ኣብ መወዳእታ ሓላፊ ዞባዊ ኣገልግሎት ቁጽጽር ዞባ ጋሽ ባርካ ኣቶ ሓጎስ ገብረማርያም፣ ብቐጻሊ ዝወሃብ ዘሎ ኣስተምህሮ ኣተባባዒ ውጽኢት ይርከቦ ስለ ዘሎ ብዝለዓለ ከም ዝድፈኣሉ ገሊጹ። ብዝተኻየደሉ ጻዕሪ ናብ ዕሙር ጫካ ተቐይሩ ዘሎ ሕሩም ሕዛእቲ ደብረ ሲና ኣብ ምስሳን ባህርያዊ ሃብቲ ገረብ ኣበርክቶ ይገብር ከም ዘሎ ተገሊጹ። ንምዕቃቡን ዝያዳ ንምስፍሑን ድማ ህዝቢ ኣጥሪዎ ዘሎ ንቕሓት ብዝለዓለ ክነጥፈሉ መዘኻኸሪ ቀሪቡ። ወኪል ኤሪና ሃብተ ገርግሽ ተስፋማርያም ብመልክዕ ጸብጻብ ንዘዳለዎ ትሕዝቶ ኣብርሃም ዓንደማርያም ከቕርቦ እዩ። ኣብ ምምሕዳር ከባቢ ደብረ ሲና ንኡስ ዞባ ዒላ በርዒድ ዝተተኽለ ሕሩም ሕዛእቲ ኣብ ምስሳን ባህርያዊ ሃብቲ ገረብ ኣበርክቶ ይገብር ከም ዘሎ ተሓቢሩ። እቲ ከባቢ ዓሪቑ ከም ዝነበረ ዝገለጸ ኣመሓዳሪ እቲ ምምሕዳር ከባቢ ኣቶ እስቲፋኖስ ተኽለሃይማኖት፣ ካብ 1994 ዛላታትን ከትርታትን ብምስራሕን ፈልስታት ብምትካልን ዝጀመርዎ ስራሕ ኣብዚ እዋንዚ ነቲ ቦታ ኣብ ጫካ ቀይርዎ ከም ዘሎ ገሊጹ። ኣብዚ ትሕቴኹም ዘሎ ዲጋ ንዕኡ ንዛላ ኢልና ምስ ጀመርና፣ ምስኡ ኸዓ እዚ ሕሩም ሕዛእቲ እዚ መንግስቲ መጺኦም፣ ክፍሊ ሕርሻ መጺኦም ሪኦሞ፣ ኣውሊዕ ተኺልና፣ ቀላሚጦስ ተኺልና፣ እዚአን ኢና ተኸልና። ግን ብእምራዊ ዝበቆለ ጽሕዲ ኣሎ፣ ባዕሉ ዝበቆለ ጨዓ ትሪእዎ ኣለኹም። ዝተፈላለየ ዓይነት ኣግራብ ኣስታት ካብ 50 ስጋዕ 100 ዝኣክል ኣግራብ ኣሎ ኣብዚ፣ በብዓይነቱ ገረብ ኣሎ ኣብዚ። ህዝብን ምምሕዳርን ብሓባር ብስምዒት ዋንነት ከም ዝሕልውዎን ከም ዝከናኸንዎን ዝጠቐሰ ኣቶ እስቲፋኖስ፣ ህዝቢ ኣጥሪዎ ብዘሎ ልዑል ንቕሓት ነቲ ሕዛእቲ ብምስፋሕ ሓደስቲ ኣግራብ ንምትካል ምስ ሚኒስትሪ ሕርሻ፣ በዓል ስልጣን ሃብቲ ገረብን እንስሳ ዘገዳምን ዓድን ተዋሂዱ ይሰርሕ ከም ዘሎ ኣነጺሩ። ኣባል ቤት ጽሕፈት ሕርሻ ኣቶ ሃብተሚካኤል ወልደስላሴ ብግዲኡ፣ መሬት ተታሒዙ ትሕዝቶ ሓመዱ ስለ ዝሃብተመ፣ ብዙሓት ዓይነታት መበቆላውያን ኣግራብ ሰሲኖም ከም ዘለዉ፣ ኣብ ግዜ ሓጋይ ድማ ሓረስቶት ሳዕሪ ብምዕጻድ ንጥሪቶም ከም ዝቕልቡን ሸይጦም ቁጠባዊ ረብሓ ከም ዝረኽቡን ሓቢሩ። መጀመርያ እዚ ሕዛእቲ እዚ ክምስረት ከሎ ብ94 ተመስሪቱ ኣብ ምምሕዳር ከባቢ ደብረ ሲና ብዝተፈላለየ ኣብ ከባቢኡ ሓደ ናይ 600 ሜትር ኪዩብ ዝኣክል ዲጋ ሰሪሖም፣ መእለይ ውሕጅ እውን ብተፈላለየ ቦታታት ሰሪሖም፣ መእለይ ውሕጅ ናብታ ዲጋ ዝኣቱ ኣቕኒዖም፣ ሓለዋይ ብግቡእ ተገይርዎ እዚ ቦታ እዚ። ወላ ኣብ ውሕስነት መግቢ እንስሳታት እውን ኣዝዩ ኣድማዒ ነይሩ እዚ ቦታ እዚ። ምኽንያቱ ኣብ ገለ ትርር ዘለና እዋን እተን ከብቲ ካብዚ ገለ ተጠቒምና፣ በገባብን ብሕግን ተጠቒምና መእለይ መግቢ እንስሳታት ንጥቀም ነይርና ማለት እዩ። እቲ ባህርያት ናይዚ ቦታ ኸዓ መጀመርያ ሓንቲ ገረብ ኣይነበሮን፣ በራሕ እዩ ነይሩ እዚ ቦታ። ካብ በዓል ስልጣን ሃብቲ ገረብን እንስሳ ዘገዳምን ኣቶ መሓሪ ሃይለ ድማ ምስ ህዝቢ ጽቡቕ ዝምድናን ምትእስሳርን ብምግባር ከም ዝሰርሑን ነቲ ሕዛእቲ ጽኑዕ ቁጽጽር ከም ዝግበረሉን ብምግላጽ፣ ድሮ መዕቆቢ እንስሳታት ዘገዳም ኮይኑ ከም ዘሎ ኣፍሊጡ። ጽኑዕ ምክትታልን ብቲ ህዝቢ ጽኑዕ ሓበሬታ ስለ ዝመጸና፣ ወላ ሓንቲ ቅድሚ ሕጂ ዝተቖርጸ ገረብ የለን። ንሕና ካብኡ ተንቀሳቒስና መጺእና፣ ብለይቲ ብመዓልቲ እናመጸና እናተንቀሳቐስና፣ ብኣጋጣሚ በዚ ክንመጽእ እውን ሰስሓ ሓንሳብ ሰለስተ ጸንሓ፣ ሓንሳብ ክልተ፣ ሓንሳብ ኣርባዕተ ከም ዝጸንሓና። ጨንፈር ሃገራዊ ማሕበር መንእሰያትን ተምሃሮን ዞባ ሰሜናዊ ቀይሕ ባሕሪ፣ ፍሉይነት ሓርነት ኤርትራ ብዝብል ቴማ ንውዳበ መንእሰያት ሰራሕተኛታት ከተማ ባጽዕ ሰሚናር ወዲቡ። ኣብ ማእከላይ ቤት ጽሕፈት ሃማመተ ሓላፊ ክፍሊ ወጻኢ ኣቶ ዳንኤል እያሱ፣ ፍሉይነት ሓርነት ኤርትራ ብመንጽርቲ ድሕሪ ምብቃዕ ቀጥታዊ መግዛእቲ ኣብ ሃገራት ኣፍሪቃ ዝሰዓበ ሓርነት ተባሂሉ ዝተሰምየን ብውዕል ዝተገብረ ምሕደራ ባህርያዊ ሃብትን በተን ገዛእቲ ሃገራትን ኣተኣሳሲሩ ኣብነታት ኣሰንዩ ሰፊሕ መብርሂ ሂቡ። ሓርነት ናይ ዝበዝሓ ሃገራት ዘይከም ሓርነት ናይ ኤርትራ፣ ካብ ጽምብል ናብ ሓቀኛ ሓርነት ንኽበጽሕ ነዊሕ መስርሕ ከም ዝሓትት ዝገለጸ ኣቶ ዳንኤል፣ ፍሉይነት ሓርነት ናይ ኤርትራ ሃገራውነት ቅድሚ ሃገር ምዃን ዝተሃንጸን መስርሕ ሓልዩ ብቓልስን ድምጽን ህዝቢ ኤርትራ ዝተረጋገጸን ከም ዝኾነ ኣብሪሆም። ኣቶ ዳንኤል ኣስዒቡ፣ ንዘመናት ዝተኾስኮሰ ክብርታት ሕብረተሰብ ንምዕቃቡን ናብ ወለዶ ንምስግጋርን ሓላፍነት ናይ ነፍሲ ወከፍ መንእሰይ ከም ዝኾነ ብምብራህ፣ ነዚ ንምውናን ኣብ ንቕሓት ዝተመርኮሰ ድልዱል ውዳበ ከም ዘድሊ ኣገንዚቦም። ሓላፊ ጨንፈር ሃማመተ ዞባ ሰሜናዊ ቀይሕ ባሕሪ መንእሰይ ሱሌማን ዮሴፍ ብግዲኡ፣ እቲ ሰሚናር ኣካል ናይቲ ንቕሓትን ኣድማሳዊ ፍልጠትን መንእሰያት ንምብራኽን ብቑዕ መሪሕነት ንምህናጽን ዓሊሙ በብእዋኑ ዝውደብ ሰሚናራት ከም ዝኾነ ገሊጹ። ገበናትን በደላትን ብምቁጽጻር ጸጥታን ርግኣትን ከባቢ ንምውሓስ ዝካየድ ጻዕሪ ንፖሊስ ጥራይ ዝግደፍ ዕማም ስለ ዘይኮነ፣ ኣፍልጦ ሕብረተሰብ ብፍላይ ድማ ናይ መንእሰያት ተምሃሮ ኣብ ሕጊ ንምብራኽ ዝዓለመ ርክብ ኣብ ንኡስ ዞባ ሎጎ ዓንሰባ ተኻይዱ። ኣዛዚ መደበር ፖሊስ መቐርካ ምክትል ቴሌንተ እንድርያስ ተስፋገርግሽ ብ13 ሕዳር ንተምሃሮ ማእከላይን ካልኣይን ደረጃ ኣብ ዝሃቦ ኣስተምሮ፣ ዝፍጸሙ ገበናት፣ በደላትን ሓደጋታትን ካብ ዓይኒ ሕብረተሰብ ስለ ዘይክወሉ፣ ህይወትን ንብረትን ንምድሓን ንቑሕ ተራ ዜጋታት ናይ ወለዲ ኸኣ ብፍላይ ወሳኒ ከም ዝኾነ ኣገንዚቦም። ርእሰ መምህር ማእከላይን ካልኣይን ደረጃ ቤት ትምህርቲ ዳዕሮ መምህር ወልዳይ ገብረ መስቀል ብግዲኡ፣ ብፖሊስ ዝወሃብ ኣስተምሮታት ሓጋዝ ስለ ዝኾነ ብቐጻሊ ክውደብ ኣዘኻኺሮም። እዚ ከምዚ ኢሉ እንከሎ፣ ንኡስ ዞባታት ባጽዕን ገልዓሎን ኣብ ኣፍልጦ ሕግን ምክልኻል ገበናትን ዘተኮረ ኣስተምሮ ካብ 9 ክሳብ 15 ሕዳር ንህዝብን ተምሃሮን ተዋሂቦም። ኣብ ባጽዕ ኣብ ዝተኻየደ ኣስተምሮ፣ ኣዛዚ ቀዳማይ መደበር ፖሊስ ባጽዕ ሰርጌንት መሓመድ ፋግር፣ ምክልኻል ገበናትን በደላትን ብዘይንቑሕ ተሳትፎ ህዝቢ ክዕወት ከም ዘይክእል ብምሕባር፣ ህዝቢ ኣብ ከባቢኡ ንዝረኣዩ ዘይንቡር ምንቅስቓስ ብኣጋ ንፖሊስ ብምሕባር፣ ኣብ ምግታእ ገበናትን በደላትን እጃሙ ከበርክት ተላብዮም። ኣዛዚ መደበር ፖሊስ ንኡስ ዞባ ገልዓሎ ሰርጌንት ግርማይ ስጋለት ብወገኑ፣ ንተምሃሮ ብዛዕባ ኣፍልጦ ሕግን ስነ ምግባርን ኣብ ዝሃቦ መብርሂ፣ ተምሃሮ ናብ ገበናት ክድረኹ ካብ ዝኽእሉ ወልፍታት ርሒቖም ውራይ ትምህርቶም ክገብሩን ምስ ፖሊስ ክተሓባበሩን ምዒዶም። ዝስዕብ ዜናታት ሃገራት ወጻኢ ንምክትታልኩም ደጊመ ብኽብሪ ዕድመኩም። ቅድሚ 3 ዓመታት ጸጥታዊ ውዕል ዝኸተማ ኣሜሪካ፣ ብሪጣንያን ኣውስትራልያን ሓባራዊ ፈተነ ልዕሊ ፍጥነት ድምጺ ዝውንጨፍ ሚሳይል ንምክያድ ተሰማሚዐን። ብመሰረት እዚ ሓድሽ ውዕል፣ ሰለስቲኤን ሃገራት ክሳብ ዓመተ 2028 ብውሕዱ ሽዱሽተ ናይ ሓባር ፈተነታት ሚሳይል ከካይዳ እየን። እቲ መደብ ምልውዋጥ ወተሃደራዊ ቴክኖሎጂ እውን ከም ዘጠቓልል ሚኒስትሪ ምክልኻል ሰለስቲኤን ሃገራት ኣፍሊጦም ኣለዉ። እዚ ከምዚ ኢሉ እንከሎ፣ እዚ ክሳብ 1.27 ቢልዮን ዶላር ዝግመት ወተሃደራዊ ውዕል ጃፓንን ካናዳን ንዝርከበን ካልኦት መሻርኽቲ ኣብ ግምት ዘእተወ ከም ዝኾነ ኸኣ ተገሊጾም። ንኣውስትሬልያ ዝተራቐቓ ሳብማሪናት ንምስራሕ ዘጠቓልል ጸጥታዊ ውዕል ኣብ ዓመት 2021 ኣብ መንጎ ኣሜሪካ፣ ኣውስትሬልያን ብሪጣንያን ከም እተኸተመ ዝዝከር እዩ። ቻይናን ሩስያን ዝርከበን ሃገራት እቲ ውዕል ንጸጥታ ዞባ ኤስያ ፓሲፊክ ብኣሉታ ከም ዝጸሉ ብምሕባር ክቃወምኦ ጸኒሐን። ጀርመን ብደገፍ ሰብ ሰርሖ ብልሒ ማለት AI ዝንቀሳቐሳ ልዕሊ 4000 ሰብ ኣልቦ ነፈርቲ ናብ ዩክሬን ከም እትልእኽ ኣፍሊጣ። እተን ነፈርቲ ክሳብ 40 ኪሎ ሜተር በሪረን ንዝተደለየ ዕላማ ከጥቅዓ ከም ዝኽእላ ኸኣ ሚኒስትሪ ምክልኻል ጀርመን ሓቢሩ ኣሎ። ብዘይካዚ እተን ነፈርቲ ዘመናዊ ወተሃደራዊ ቴክኖሎጂ ዝዓጠቓ ብምዃነን ኣቐዲመን ናብ ዩክሬን ካብ ዝተላእካ ዝሓሸ ውጽኢት ክህልወን ከም ዝኽእል እቲ ሚኒስትሪ ኣሚቱ ኣሎ። እተን ሰብ ኣልቦ ነፈርቲ ካብ ዝመጽእ ወርሒ ታሕሳስ ናብ ዩክሬን ክለኣኻ ከም ዝጅምራ ከኣ ተገሊጹ። ጀርመን ንኣሜሪካ ስዒባ ዝዓበየ ወተሃደራዊ ደገፍ ንዩክሬን ዝለኣኸት ኣባል ኔቶ ምዃና ጸብጻባት የረድኡ። ጎረባብቲ ሃገራት ኢራንን ኣዘርባጃንን ኣብ ምድንፋዕ ወተሃደራውን ጸጥታውን ዝምድና ዘተኮረ ስምምዓት ከቲመን። እቲ ብ18 ሕዳር ኣብ መንጎ ላዕለዎት ሰብ መዚ ምክልኻል ኣብ ከተማ ጣህራን ዝተፈረመ ስምምዕ ሽበራ ብምቅላስ ጸጥታ ዶባተን ንምውሓስ ከም ዘጠቓልል ተገሊጹ። ከም ኣካል ናይቲ ስምምዕ ዘካየድኦ ሓባራዊ ወተሃደራዊ ልምምድ ብዓይነትን መጠንን ክብ ከብልኦ ምዃነን ከኣ ሓቢረን ኣለዋ። ኢራንን ኣዘርባጃንን ኣብ ፈለማ ሰሙን ናይዚ ሒዝናዮ ዘለና ወርሒ ኣብ ባሕሪ ካስፒያን ሓባራዊ ልምምድ ሓይሊ ባሕሪ ምክያደን ዝዝከር እዩ። ዩክሬን ካብ ኣሜሪካ ብዝተላእከላ ናይ ነዊሕ ርሕቐት ሚሳይል ተጠቒማ ንፈለማ እዋን ኣብ መሬት ሩስያ ኣጥቂዓ። ብመሰረት ሓበሬታ ሚኒስትሪ ምክልኻል ሩስያ ብውሕዱ ሓሙሽተ ሚሳይላት ናብ ግዝኣት ሃገሩ ከም ተተኮሰ፣ እንተኾነ ግን ኣብ ህይወት ሰብ ዘውረዶ ጉድኣት ከም ዘየልቦ ተፈሊጡ። ዩክሬን በቲ መጥቃዕቲ ኣብ ወተሃደራዊ መኽዘን ሩስያ ንዋታዊ ዕንወት ከም ዝወረደ ገሊጻ ኣላ። መንግስቲ ሩስያ ነዚ ዩክሬን ዘካየደቶ ደብዳብ ተሪር ምላሽ ከም ዝህበሉ ብምሕባር፣ እቲ ኲናት ካልእ ኣንፈት ክሕዝ ከም ዝኽእል ኣጠንቂቑ ኣሎ። ምምሕዳር ፕሬዚደንት ጆ ባይደን ዩክሬን ነቲ ሚሳይል ኣብ ውሽጢ መሬት ሩስያ ንምጥቃዕ ክትጥቀመሉ ኣብ ዝሓለፈ ሳልስቲ ከም ዘፍቀደ ዝዝከር እዩ። እዚ ከምዚ ኢሉ እንከሎ፣ ፕሬዚደንት ሩስያ ቭላድሚር ፑቲን ሃገሩ ኣብ ተጠቃምነት ኒውክለሳዊ ኣጽዋር ዝጸንሓ ፖሊሲ ክትቅይር ንዘውጽኦ መደብ ሎሚ 19 ሕዳር ኣጽዲቕዎ። እቲ ውሳኔ ምስዚ ዩክሬን ኣብ መሬቱ ዘካየደቶ መጥቃዕቲ ዝተኣሳሰር ምዃኑ ከኣ ይጥቀስ። ኣብ ኒውክለሳዊ ውግእ ክትኣቱ ከም ዘይትደሊ እትሕብር ሩስያ፣ ልኡላዊ ግዝኣታ ንዝጥሕስ ስጉምቲ ናይ ኒውክለሳዊ መጥቃዕቲ መልሰ ግብሪ ከም እትህበሉ ግና ክትእምት ጸኒሓ እያ። ኣውሮጳዊ ሕብረት ኣብ ልዕሊ ሃገሩ ዝኽተሎ ዘሎ ተጻባኢ ፖሊሲ ከቋርጾ መንግስቲ ኢራን ጸዊዑ። እዚ ዝተገልጸ፣ እቲ ሕብረት ንጽላት መጓዓዝያ ባሕሪ ኢራን ዒላማ ዝገበረ ሓድሽ እገዳ ከም ዘጽደቐ ድሕሪ ምሕባር እዩ። በዚ ሓድሽ እገዳ እዚ፣ ብርክት ዝበሉ ትካላትን ወልቀ ሰባትን ኢራን ምስ ኩባንያታት ኣውሮጳዊ ሕብረት ዝኾነ ንግዳዊ ንጥፈታት ከየካይዱ ተኸልኪሎም ኣለዉ። ኢራን ነቲ ስጉምቲ ቀጥታዊ መልሰ ግብሪ ከም እትህበሉ ብምሕባር፣ ኣብ መንጎ ክልቲኣቶም ወገናት ዘሎ ዘይምቅዳው መሊሱ ክኸርር ከም ዝኽእል ኣጠንቂቓ ኣላ። ኣውሮጳዊ ሕብረት ቅድሚ ወርሒ እውን ንጽላት መጓዓዝያ ኣየር ኢራን ዒላማ ዝገበረ እገዳ ኣጽዲቑ ምንባሩ ዝዝከር እዩ። መንግስቲ ኤኳዶር ኣብ ሃገሩ ተኸሲቱ ብዘሎ ሓደጋ ደርቅን ባርዕ መሮርን ንክልተ ኣዋርሕ ዝጸንዕ ህጹጽ ናይ እዋን ሓደጋ ድንጋገ ኣዊጁ። እቲ ኣዋጅ መንግስቲ ክሳራታት ናይቲ ሓደጋ ንምግታእ ተወሳኺ ኣሃዱታት ከዋፍርን ኣህጉራዊ ደገፍ ክሓትትን ዘኽእል ምዃኑ ከኣ ተገሊጹ። ኣብ ሰፊሕ ክፋል ኤኳዶር ተኸሲቱ ብዘሎ ባርዕ መሮር ዛጊት ልዕሊ 10,000 ሄክታር ጫካ ከም እተሃሞኸ ዝጠቕሱ ሰብ መዚ እታ ሃገር፣ ንኡስ ክፋሉ ጥራይ ኣብ ትሕቲ ቁጽጽር ውዒሉ ከም ዘሎ ኣረዲኦም። ኣብታ ሃገር ተኸሲቱ ዘሎ ሓያል ደርቂ ነቲ ኩነታት መሊሱ የጋድዶ ከም ዘሎ እቶም ሰብ መዚ ብተወሳኺ ሓቢሮም። ኣብ ኤኳዶር ኣጋጢሙ ዘሎ ሓደጋ ደርቂ ኣብ ዝሓለፈ 30 ዓመታት እቲ ዝሓየለ ምዃኑ እዮም ጸብጻባት ዝጠቕሱ። ኣብ ኤኳዶር ጥራይ ዘይኮነ፣ ብራዚል፣ ኮሎምቢያ፣ ቬንዙዌላ፣ ቦሊቪያን ፔሩን ኣብ ዝርከበን ሃገራት ደቡብ ኣሜሪካ እውን ተመሳሳሊ ተርእዮ ተኸሲቱ ከም ዘሎ ይጥቀስ። ዜናታት ንምዝዛሙ ኣርእስተ ዜና ክደግመልኩም። ሚኒስተር ተስፋይ ገብረስላሴ ኣብ መበል 29 ዋዕላ ክሊማዊ ለውጢ ሕቡራት ሃገራት መደረ ኣስሚዑ። ኣብ ዞባ ዓንሰባ ጎስጓስ ምውጋድ ሃሳይ ልምዲ ኣዕጋቢ ውጽኢት ተረኺብዎ። ሕሩም ሕዛእቲ ደብረ ሲና ብምስሳን ባህርያዊ ሃብቲ ገረብ ዝምስገን ኣበርክቶ ይገብር ኣሎ። ኣሜሪካ፣ ብሪጣንያን ኣውስትራልያን ሓባራዊ ፈተነ ልዕሊ ፍጥነት ድምፂ ዝውንጨፍ ሚሳይል ንምክያድ ተሰማሚዐን። ጀርመን ልዕሊ 4,000 ሰብ ኣልቦ ነፈርቲ ናብ ዩክሬን ከም እትልእኽ ኣፍሊጣ። ኢራንን ኣዘርባጃንን ኣብ ምድንፋዕ ወተሃደራውን ጸጥታውን ዝምድና ዘተኮረ ስምምዓት ከቲመን። ክቡራትን ክቡራንን፣ ንሰዓት እዚ ዝተዳለዉ ዜናታት ኣብዚ ተዛዚሙ ኣሎ። ምስ ተረፉ መደባትና ንሓድገኩም። ብወገነይ ብሩኽ ምሸት።